ሰላም ወሰናይ ክቡራት ተከታተልትና ናብ ካናልና ፍቅሪ ምስ ኩሉ እንኳዕ ብሰላም መጻእኩም ሎም ማዓንቲ ሒዝናልኩም መጺና ዘለና መደብ እቲ antrag auf Arbeitslosengeld ናይ Bundesagentur für Arbeit እዩ። ቅድሚ ሓቢርና ነቲ ፎርሙላ ምምላእና ከዓ ብዛዕባ Arbeitslosengeld ንእሽተይ መብርሂ ክነመሓላልፍ ኢና። ምሳና ክትጸንሑ ብሰላም ንዕድመኩም። ካብ ስራሕ ምውፃእ ንዝኾነ ሰራሕተኛ ከጓንፎ ዝኽእል አጋጣሚ ነገር እዩ። ሽዑ ንሽዑ እቲ ሰራሕተኛ ዝነበረ ኣብ ቁጠባዊ ፀገም ምእንቲ ከይኣቱ ኣብ ጀርመን Arbeitslosenversicherung ዝበሃል ናይ መንግስቲ ኢንሹራንስ ኣሎ። ንውሱን ግዜ ናብዚ ኢንሹራንስ እዚ ክትከፍል እንተደኣ ፀኒሕካ ካብ ስራሕ ምስ ወፃእካ Arbeitslosengeld ዝበሃል ገንዘብ በቲ Bundesagentur für Arbeit ትኽፈል ኢኻ። መጀመርያ እቲ ኣገዳሲ ክንፈልጦ ዘለና ግን እዚ ዝስዕብ እዩ። ቀዳማይ እቲ Arbeitslosengeld ከምቲ ክንሕብሮ ዝፀናሕና ብBundesagentur für Arbeit ዝኽፈል ገንዘብ ናይቲ Arbeitslosenversicherung ዝበሃል ኢንሹራንስ እዩ። ካልኣይ እዚ ገንዘብ እዚ ዝኽፈለካ ከዓ እንድሕሪ ደኣ ኣብዘን ዝሓለፋ 2 ዓመት ብውሕዱ ንሓደ ዓመት ማለት 12 ወርሒ ኣብ ሓደ ናብቲ ማሕበራዊ ኢንሹራንስ ክኸፍል ግዴታ ዘለዎ ዓይነት ስራሕ ብጀርመን ሶሻል versicherungspflichtige Beschäftigung ዝበሃል ክትሰርሕ ፀኒሕካ እዩ። ሳልሳይ እቲ Arbeitslosengeld እንተነውሐ ን12 ወርሒ እዩ ዝኽፈል። ካብ ስራሕ ክትወፅእ ከለኻ እንድሕሪ ደኣ ብዕድመ ብውሕዱ 50 ዓመት ጌርካ ግን ክሳብ 24 ወርሒ ክትክፈል ወይ ክኽፈለካ ይኽእል እዩ። ራብዓይ እቲ ዝኽፈለካ ገንዘብ ከዓ ማለት እቲ ብዙሑ ካብቲ ኣብ ዝሓለፈ 12 ወርሒ ኣብ ኢድካ ዝኣቱ ዝነበረ ማእከላይ ደሞዝ 60% ማለት 60 ሚእታዊ ወይ ከዓ ውላድ እንተለካ 67 ሚእታዊ እዩ። እቲ ማእከላይ እቶት ዝነበረ ደሞዝ እንታይ እዩ እንተዳኢልና ከዓ ነዚ ይመስል። እቲ ወርሓዊ ዝመፀካ ደሞዝ በበይኑ እንተደኣ ኮይኑ ኩሉ ግዜ ከምዚ ሕጅብ ዝንሪኦ ዘለና ንምሳሌ ኣብዛ ታቤላ እዚኣ ብፀጋም እቲ ወርሒ ተጻሒፍሎ ኣብ ማእከል እቲ ወርሓዊ ዝመፀና ከይተቆረፀ ከሎ እቲ ገንዘብ ማለት እዩ ደሞዝና ብየማናይ ወገን ከዓ እቲ ኣብ ኢድና ዝኣቱ ገንዘብ ኩሉ ቀረፅ ኢንሹራንስ ዝተፈላለዩ ተቆሪፁ ኣብ ኢድና ዝኣቱ ማለት እዩ ብየማን ዘሎ ወገን ማለት እዩ። ሕጂ ካብ ወርሒ ናብ ወርሒ እቲ ደሞዝ ዝተፈላለዩ ዝኣቱ እንድሕር ደኣ ነይሩ ኮይኑ ወይ ዝመፀካ ነይሩ እንተደኣ ኮይኑ እቲ ማእከላይ ናይ ዘን ዝሓለፈ 12 ወርሒ ደሞዝ ከመይ ጌርካ ትረኽቦ ከምዚ ሕጅብ ዝንሪኦ ዘለና እዚ የማናይ ዘላ ወገን ማለት እዩ ንኹለን ንድምረን ነቲ ውፅኢት ከኣኒ ብ12 ንመቕሎ 12 ምክንያቱ ተናዋርሕ ናይ ዓመት 12 ስለ ዝኾና ማለት ናይ 12 ወርሒ ደሞዝ ስለ ዝፀፀርና ብ12 ንመቕለን እቲ ውፅኢቱ ከኣኒ ንምሳሌ ኣብዚ ሕጂ ውፅኢት 2772 ይኸውን ኣሎ። እዚ እዩ እቲ ማእከላይ እቶት ናይቲ ዓመት እቲ ዝነበረ ማለት እዩ። ከምዚ ጌርና እቲ ማእከላይ እቶት ንረኽቦ። ሽዑኡ ካብቲ ማእከላይ እቶት 60 ሚእታዊ ክንደይ እዩ እንተይልና ከኣኒ ነቲ ማእከላይ እቶት ኣብዚ ሕጂ 2772 ብ0.6 ነርብሖ ብ0.6 ምስ ሰርባሕናዮ 60% ክንደይ ምዃኑ ንፈልጥ ማለት እዩ። ሕጂ ብዚ ብ0.6 ተርቢሕናዮ 60 ሚእታዊ ናቱ 1663 ይመፀና ማለት እዩ። እንድሕሪ ደኣ ውላድ ኣለና ከኣኒ 67% ይፍቀድ እዩ። ሕጂ እቲ ውፅኢት 2772 ግዜ 0.67 ነርብሖ ምስኡ ማለት እዩ። እቲ ውፅኢት ናህና ዝነበረት ማእከላይ ውፅኢት ግዜ 0.67 ምስ ኣርባሕናዮ ውፅኢት ናቱ ሕጂ ብዚ 1857 መፂልና ኣሎ። እዚ ዝወሃበና ገንዘብ ማለት እዩ። እቲ ወርሓዊ ደሞዝ ብዙሑ ሓደ ነይሩ እንተደኣ ኮይኑ ግን ማእከላይ ፀብፃብ ወይ ማእከላይ ደሞዝ ምፍላጥ ኣየድልየካን እዩ። ስለምንታይ ሓደ ስለዝኾነ ሕጂ በታ ደሞዝ እቲኣ ነታ ደሞዝ ዝነበረትካ ማለት እዩ ብ0.6 ወይ ብ0.67 ተርባሓ ማለት እዩ። እቲ ውፅኢት ከዓ እቲ ብቡንደስአጌንቱር ፌር ኣርባይት ዝኽፈለካ ገንዘብ ይኸውን ማለት እዩ። ስለዚ ብከምዚ ኣገባብ ጌርና ክሳዕ ክንደይ ገንዘብ ክመፀና ከም ዝኽእል ክንፈልጥ ንኽእል ኢና ወይ ገምጋም ክንወስድ ንኽእል ኢና ማለት እዩ። እምበር እቲ ቡንደስአጌንቱር ፌር ኣርባይት ነቲ ብሩቶ ደሞዝካ ወላ ሓደ ከይተቆረፀ ከሎ ማለት እዩ ነቲ ኣብ 12 ወርሒ ዘእተኻዮ ገንዘብ ትብሩቶ ብሓንሳእ ደሚሩ ነቲ ውፅኢት ናቱ ብ365 ይመቕሎ 365 ዝሓስቦ ዘሎ ሕጂ ሓንቲ ወርሒ 30 መዓልቲ ኣለዋ ኢሉ ስለ ዝሓስብ ዘሎ እዩ። እቲ ውፅኢቱ ከዓ እቲ መዓልታዊ ዝፍቀደካ
بروتو دمر ወይ ብዝሒ ገንዘብ ናትካ እዩ ማለት እዩ ካብዚ ገንዘብ እዚ ሕጂ ዝተፈላለዩ ናይ ጥሮታ ወይ ናይ ኢንሹራንስ ዝተፈላለዩ ነገራት ክቆረጽ ዘለዎ ይቆረጽ እዚ ምስተቆረጸ እቲ ኔቶ ዝፍቀደካ ይተርፍ እቲ ናትካ Arbeitslosengeld ሕጂ ካብዚ ኔቶ እዚ 60% ወይ ከዓ 67% እዩ ዝመጸካ ማለት እዩ እቲ ያቀድም አቢልና ዝሐሰብናዮ ግን ንገምጋም ምውሳድ እኹል እዩ ሓምሻይ Arbeitslosengeld ገንዘብ እንዳተኸፈልካ ከለኻውን ክትሰርሕ ትኽእል ኢኻ ልዕሊ 165 ዩሮ እንተእቲኻ ግን ካብቲ ትወሃቦ ዘለኻ Arbeitslosengeld ገንዘብ ይቆረጸካ እዩ ካብ 15 ሰዓት ንላዕሊ ኣብ ሰሙን እንተሰሪሕካ ከዓ ከም ስራሕተኛ ኢኻ ትቁጸር ስለዚ እቲ በቡንደስአገንት ፊ አርባይት ዝኽፈለካ Arbeitslosengeld ይተርፍ ማለት እዩ ሻድሻይ ኣብቲ Arbeitslosengeld ትኽፈለሉ ግዜ ኩሉ እቲ ሕጋዊ ኢንሹራንስታት ንምሳሌ ናይ ጥዕናን ናይ ጥሮታን ኢንሹራንስ በቲ ቦንደስአገንት ፊ አርባይት ይሽፈን እዩ ሻብዓይ እቲ አገዳሲ ከነስተብህሎሉ ዘለና ከዓ ካብ ስራሕ ክትወጽእ ምዃንካ ትፈልጥ እንተደኣ ኮይንካ 3 ወርሒ አቀዲምካ ነቲ ቦንደስአገንት ፊ አርባይት ስራሕ ትደሊ ከም ዘለኻ ክትሕብሮ ኣለካ እንድሕር ደኣ ርኡይ ዘይነይሩ ማዓስ ስራሕካ ጠጠው ከም ተብሎ ግን ካብታ ዝፈለጥካላ ግዜ ኣብ ውሽጢ 3 መዓልቲ ከተመልክት ኣለካ እንተ ደንጎኻ ግን ኣብታ መጀመርያ ንስራሕ ዘይተወፍረላ መዓልቲ በአካል ከተመልክት ኣለካ ሻምናይ ነዚ Arbeitslosengeld ንኽትወሃብ ስራሕ ክትሰርሕ ብቁዕን ድሉውን ክትከውን ኣለካ ኣብ ርእሲ እዚ ከዓ እቲ ናትካ ናይ ግዴትነት እጃም Mitwirkungspflicht ዝበሃል ማለት እዩ ከተማልኦ ኣለካ ኣብ ርእሲ እዚ ክንጠቅሶ ዝጸናሕና ካልእ ክንፈልጦ ዘለና ከዓ እንታይ እዩ እዚ Arbeitslosengeld ናይ ኢንሹራንስ ገንዘብ ስለዝኾነ እንታይ ሃብቲ ኣለናን ክንደይ ገንዘብ ኣለናን ወይ ካብ ስራሕ ወጻኢ ካልእ ገንዘብ ክንደይ ንእቱን ኣየገድስን እዩ ከምቲ ኣቀዲምና ዝሓበርናዮ እቲ Arbeitslosengeld ገንዘብ ዝኽፈለካ እንድሕር ደኣ ስራሕ ከይረኸብካ መዓልቲ ወዲኡ ካብዚ Arbeitslosengeld ሓደ ናብ Arbeitslosengeld 2 ትሰግር ማለት እዩ Arbeitslosengeld 2 ከዓ ናይ ጆብ ሰንተር ገንዘብ ማለት እዩ እዚ ናይ ጆብ ሰንተር ገንዘብ ሕጂ ዝፍቀደካ ወይ ዝፍቀደካ እቲ ዘለካ ሃብትን ካብ ስራሕ ወጻኢ ካልእ እቶትን ዝተፈላለዩ ተራእዩ የድሌካ ድዩ ኣየድሌካን ወይ ይግባእካ ድዩ ኣይግባእካን እቲ ገንዘብ ሓገዝ ንኽትረክብ ይውስን ማለት እዩ እቲ ቀንዲ ፍልሊ ናይ Arbeitslosengeld ሓደን ናይ Arbeitslosengeld 2 ከዓ እቲ ምንጭ ናይቲ ገንዘብ እዩ ሕጂ Arbeitslosengeld ሓደ ናይ ሓደ ኢንሹራንስ ገንዘብ እዩ እቲ ገንዘብ ከዓ ካብቲ እቶም ሰራሕተኛታት ነቲ ኢንሹራንስ ኢሎም ዝኸፍልዎ ገንዘብ እዩ ዝመጽ Arbeitslosengeld 2 ከዓ ሓገዝ ሶሻል ሓገዝ ማለት እዩ ናይ ማሕበራዊ ሓገዝ ናይቲ መንግስቲ ሕጂ እቲ ገንዘብ ከዓ ካብቲ ቀረጽ ዝኽፈል ንመንግስቲ ካብኡ እዩ ዝመጽ እቲ ምንጩ ማለት እዩ ስለዚ እዚ ቀንዲ ፍልሊ ክቡራት ተኸታተልትና እቲ ንArbeitslosengeld ሓደ ዝምልከት በቡንደስአገንት ፊ አርባይት ዝኽፈል ገንዘብ ሒዝናልኩም ዝመጻና መደብ ኣብዚ ዛዝምና ኣለና ኣብታ ካልእቲ ክፋል ናይዛ ቪድዮ እዚኣ ከዓ እታ Antrag auf Arbeitslosengeld ትብል ፎርሙላር ሓቢርና ምሳኹም ንኽንመልኣ ሒዝናልኩም ክንመጽእ ኢና ሳብስክራይብ ጌርኩም ተኸታተሉና ነዚ ኣርእስቲ እዚ ከዓ ዳሕሲስናዮ ደኣምበር ኩሉ ከም ዘይመለስናዮ ይርዳእና እዩ ስለዚ ዝኾነ ዘይበረሃልኩም ወይ ዘይተረዳእኩም ሕቶ እንድሕር ኣሎ ኮይኑ ብኮሜንት ወይ ብኢሜይል ክትሓቱና ትኽእሉ ኢኹም ኣብታ ቀጻሊት ቪድዮና ስጋዕ ንራኸብ ከዓ ብሰላም ጽንሑ